What's up? What's up? Artist for Eritrea is coming to Seattle. Just a quick announcement. There's gonna be more and more information coming soon, but I wanna be the first to let you all know Artists for Eritrea event is coming up this December 6th and 7th, 2024. I know we had a blast in DC last year, and this time it'll be in Seattle. Seattle community, be ready. Yes, it's all about the youth. It's all about our culture, our music. Yeah, our foundation, everything about Eritrea. ስነ ጥበብ ኤርትራ, Artist for Eritrea in Seattle, 2024, December 6th and 7th. Get ready. Yeah. መርሓባ፣ መርሓባ። ከመይ ቀኒኹም ኩላትኩም ብሓበራ? መጀመርያ ከመይ ቀኒኹም ኩላትኩም? ሎማዓንቲ መደብ ሒዘ መፅየ ዘለኹ ብዛዕባ ናይ ኣርቲስት ፎር ኤርትራ ክኸውን እዩ። ቅድሚ መደበይ ምጅማረይ ግን እዛ ፅብቕቲ ማልያ ትርእይዋ ዘለኹም ሰለስተ ቁፅሪ ዘላታ ናይ ቢንያም፣ እዚኣ ኩላትና ንዝክራ ኢና መስለኒ። ቢንያም ስጋብ ሕጂ ዓወታት ተመዝግብ ኣሎ፣ ገና እውን ከመዝግብ እዩ። ኣብ ጎኒ ጠጠው ክንብል ኩላትና፣ ብፍላይ ኣብ ኤውሮጳ ትገብሮ ዘለኹም ከም ወትሩ ዕዉታት ኣናብስ፣ ዋላ ሓንቲ ነገር ዘየድልዮም ማለት እዩ። ናትኩም ታሪኽ ፍጹም ካብ መጀመርያ ስጋብ መወዳእታ ብጣዕሚ ተኹርዑና ኣለኹም። ቢንያም ኩሉ ግዜ ኣብ ጎኑ ኣለና ማለት እዩ። ስለዚ እዛ ካናቴራ ጽብቕቲ ኸኣ ኦሪጂናል እያ ተሰሪሓትሉ። እዚኣ ኸኣ ናብ ሲያትል እውን ሒዝናያ ክንመጽእ ኢና። ኣብኡ ውሑዳት ምናልባት ሒዙ ክመጽእ እዩ እቲ ሒዝወን ዘሎ። ቁጽሪ ብታሕቲ ክገብረልኩም እየ። ብኡ ደዊልኩም ክትወዙ ትኽእሉ ኢኹም። ካልእ ናብቲ መደብ ናይ ኣርቲስት ፎር ኤርትራ ድብል እየ ክዛረብ ከተኩር። ኣርቲስት ፎር ኤርትራ ኣዝዩ ነዊሕ ዝኾነ ዕላማ ዘለዎ እዩ። ክብገስ ከሎ እውን እዚ ናይ ኣርቲስት ፎር ኤርትራ ኣብ ውሑዳት ዓመታት እዩ ተጀሚሩ። ብተሳትፎ ናይ ህዝቢ ከዓ ስጋብ ሕጂ ጽቡቕ ይኸይድ ኣሎ። ሕጂ ናትና ኣበርክቶ እንታይ እዩ ሕጂ ኸ ንዝብል እዩ። ምኽንያቱ ናትና ኣበርክቶ ጥራሕ ዘይኮነ፣ እንታይ እዩ ተሰሪሑ ዘሎ ስጋብ ሕጂ ቁሩብ ክገልጽ ክፍትን እየ ማለት እዩ። ድሕሪኡ ናብቲ ሙሉእ ትሕዝቶ ሒዘዮ ዘለኹ ክንከይድ ኢና ማለት እዩ። ስለዚ ኣርቲስት ፎር ኤርትራ ብኩሎም ስነ ጥበበኛታት ኣብ ሰሜን ኣሜሪካ ይኹኑ ዋላ እውን ብሞራል ኣብ ኪንኡ ወፃኢ ዘለዉ ኣርቲስት ዘመስረትዎ እዩ። እዚ ናይ ኣርቲስት ፎር ኤርትራ ክምስረት ከሎ ነቲ ኣብ ዓድና ወይ ኣብ ሃገርና ዘሎ ስነ ጥበብ ንምብርባር፣ ንምትሳእ፣ ንምድጋፍ፣ ንምሕጋዝ ተባሂሉ እዩ ተጀሚሩ። ብጽቡቕ ከዓ ክኸይድ ኣሎ። ብዘይ ምግናን ብጽቡቕ ክኸይድ ኣሎ። እዚ ሓደ ካብቲ ዘሐጉሰካ ብዛዕባ ንሃገረይ እንታይ ክገብረላ ድብል ህዝቢ ሒዝካ እዚ ከምዚ ዓይነት መደብ ከተዕውቶ ዋላ ሓደ ዘሰክፍ ነገር እውን ኣይኮነን ካብ መጀመሪኡ ማለት እዩ። ስለዚ እዚ መደብ እዚ ኣብ ዝሓለፈ ኣብ ሲያትል ብፍላይ ኣብ ተኻየደሉ ይኹን ዋላ ኣብ ዋሽንግተን ኣብ ዝተኻየደሉ ብንጹር ዕላማ እዩ ተኻይዱ። ዕላማ ናይዚ ከዓ ከምዚ ክገልጾ ዝጸናሕኩ እዩ። ኣብ ዲሲ ብፍላይ ኣብ ዝተገብረ ኣዝዩ ብዘሐጉስ ብዘደንቕ ተሳትፎ ናይ ህዝቢ ስለ ዝተኻየደ ዕዉት ኮይኑ ወፂኡ ማለት እዩ። ብድሕሪኡ ኸ ንዝብል ናቱ ስራሓት ሓውና ዓወት ናብ ኤርትራ ከይዱ ቀኒኡ። ኣብ ኤርትራ ኣብ ዝኸደሉ ከዓ ነቲ ቦታታት ኦረዲ ሒዞሞ ዘድሊ ንብረት ንዕኡ ኣብ ምእታው እውን ርከቡ ኣለዉ። እዚ ብቐጥታ ካብ ዓወት ዝረኸብክዎ ኣይኮነን። እዚ ብቐጥታ ካብ ሜሮን ዘማች፣ ካብ ሜሮን ስቲፋኖስ ዝረኸብክዎ እዩ፣ ወዲ ዘማች ማለት እዩ። ኣብዚ መፂኡ ከሎ ብጣዕሚ ተደኒቑ፣ ብጣዕሚ ሓጎሱ ብምንታይ ከም ዝገልጽ እውን ኣነ ክነግረኩም ኣይክእልን እየ። በጋጣሚ ኢና ኮፍ ምስ በልና ቅድሚ ምኻዶም ብዛዕባ እቲ ብኤርትራ ዝስራሕ ዘሎ፣ ብኣርቲስት ፎር ኤርትራ ዝግበር ዘሎ እሞ ብዓቢኡ ከዓ ህዝቢ ኤርትራ ኣብ ደገ ዘሎ ዕዉት ምግባሩ ዝገብሮ ዘሎ እሲ ከመይ ይኸይድ ኣሎ ኣብ ዝበልኩሉ እዩ። ብጣዕሚ እዩ ተደኒቑ። ማለተይ ሲ እቲ ናቱ ምድናቕ ሲ ንዓይ እውን ገሪምኒ። ስለዚ እዚ ከምዚ ዓይነት ሰናይ ተበግሶ ንኽበጋገስ ሲ መንገዲ እዩ ተሳኢኑ ነይሩ ከም ሓቂ። ሕጂ ግን እቶም ማሕበር ስነ ጥበበኛታት ይኹኑ ንዕኡ ዝውክሉ ኣዝዮም ለባማት፣ ኣዝዮም ምኩራት ዝኾኑ ሰባት ሒዞሞ ብምህላዎም ብጣዕሚ እዩ ዘሐጉሰካ። ሕጂ እቲ ኣብ ሃገርና ዝርከብ እሞ ከፍሪ እንዳኸኣለ ዘየፍረየ፣ እቲ ኣብ ሃገርና ዝርከብ እውን መሳርሒ ዝስእን ዝነበረ፣ ሕጂ ንዕኦም ዝኸውን ስቱድዮ ክስራሕ፣ ንዕኦም ዝኸውን ናይ ደርፍታት ዝሰርሕሉ፣ ናይ ዝተፈላለዩ ኮታ ከም ድላዮም እንዳተንቀሳቐሱ ዝሰርሕሉ ቦታ ይስራሕ ምህላው ብጣዕሚ እዩ ዘሐጉሰካ። ምኽንያቱ ኣካል ናይቲ ባህልናን ኣካል ናይቲ ታሪኽናን ዝኾነ እቲ ዝዓበየ እዚ ንዕኡ ዝገልጽ ስነ ጥበብ እዩ። እዞም ስነ ጥበበኛታት ሓያላት ዝኾኑ ሃገርና ከዓ በታ ዘላቶም ኣብ ዝሓለፈ ካብ መግዛእቲ ጀሚርና ማለት እዩ ስጋብ ሰዓት እዚ ከምኡ ዓይነት ብገዛእ ፅፍሮም ሓርፍትፍት ኢሎም ክገብርዎ ዝፀንሑ፣ ከፍርይዎ ዝፀንሑ ክትሓስቦ ከለካ ብጣዕሚ እዩ ዘሐጉሰካ። ሕጂ ሰነድ እዩ፣ ታሪኽ እዩ ድማ። ንዕኦም ምሕጋዝ ማለት ከዓ ሰነዳትካ ብግቡእ ምስናድ ማለት እዩ። ስለዚ ከምኡ ካብ ኮነ ንሕና ናይ ብሓቂ ክንፅዕረሉ ክንሰርሓሉ ኣብ ዝተበገስናሉ እዋን ከምዛ ዓይነት ኦረዲ ከምዛ ዓይነት ፅቡቕ ዝኾነ ናይ ርኡይ ሪዛልት ክትርኢ ምኽኣልካ ከዓ ናይ ብሓቂ ዘሐጉስ ነገር እዩ። ምክንያቱ እዚ ኢና ንደሊ ነርና ካብ መጀመሪኡ። ምክንያቱ በዚ መፅእ ሓደ ብሽም ስነ ጥበበኛታት ካልእ የጠፋፍእ ትሪኦ፣ በዚ መፅእ ከምኡ ብሽም ሓደ ስነ ጥበብ ብክልተ። ሕጂ እሱታት ካብኡ ደበጎሶ እዩ ባይ ዘ ወይ፣ which is ኣብ መወዳእቱ ከምዚ ንሪኦ ፅቡቕ ቦትኡ ሒዙ መልክዑ ሒዙ ይኸይድ ኣሎ ማለት እዩ። ስለዚ በቲ ሜሮን ንዓይ ብዝሓበረኒ ናይ ብሓቂ ተሓጒሰ፣ ናይ ብሓቂ ከዓ ዝያዳ ስራሕ ክንሰርሕ ከም ዘለና ከዓ ኣዘኻኺርኒ ማለት እዩ። ስለዚ እዚ ኣብ ደገ ዝግበር ዘሎ ኩሎም ስነ ጥበበኛታት ተኣኪቦም ዝገብርዎ ዘለዉ ብፍላይ ድማ ናይ ብሓቂ የሐጉሰካ እዩ። ዓበይቲ ስነ ጥበባውያን ዘይድገሙ መተካእታ ዘይብሎም ከዓ ይብሎም። ካብቶም ዝዓበዩ እቶም ዝነኣሱ፣ ካብቲ ሓደ እቲ ሓደ እንዳተወራረሰ ግን ግዜ ምስ ከደ መተካእቶም ዶ ኮን ይህሉ ኢልካ ትሓስብ እሞ ከምዚ ኣጋጣሚ ክርከብ ከሎ ከዓ ክብረትካ ትገልጸሎም፣ ዋላ ዓቢ ነገር ኣይትሃቦም፣ ግን ክብሪ ትህቦም። ኣብዚ ናይ ሎሚ ምሸት ናይ ኣርቲስት ኦፍ ኤሪትሪያ ፕሮግራምና ከዓ ዝያዳ እውን ክሰርሕሉ ምዃኖም ኣብዚ ኣኼባታት ንገብሮ ኩሉ ግዜ ይዛረቡ እዮም። ስቲል ዝፀዓረሉ እውን ኣሎ። ብዙሕ ነገር ተርፈና ክህሉ ይኽእል እዩ፣ ግን ኬድካ ኬድካ ሲ ሓደ ዓቢ ነገር ምትስሳእ ናይ ስነ ጥበብ ክስራሕ ከም ዝኽእል ኣብ ሃገርና በዚ ተጀሚሩ ዘሎ ትሪኦ ማለት እዩ። ስለዚ ፅባሕ ነሲ እዚ ዝመፅእ ዘሎ ዲሰምበር ካብ ዕለት 6 ስጋብ ዕለት 6ን ዕለት 7ን ዕለት 8 ሳንደይ እውን ክህሉ ዝኽእል ኣብ ሲያትል ዝግበር ዘሎ እውን ነዚ ዘማልእ እዩ ወይ ድማ ነዚ ዝመስል እዩ። ኩልና ህዝቢ ኣብ ሲያትል ዘለና ጥራሕ ዘይኮና ኣብ ከባቢ ሲያትል ንርከብ ከይተረፈ ዋላ እውን ካብ ርሕቕ ዝበለ ዓድታት መፂና ነቲ ዝግበር ዘሎ ኣብ ሲያትል ክንሳተፎ ፅቡቕ እዩ፣ ብጣዕሚ ፅቡቕ እዩ። ምክንያቱ ሰኣን ሓበሬታ ክተርፍ የብሉን ብዝብል ኣነ ሎማዓንቲ እውን ብዛዕባ እዚ ክዛረብ ተበጊሰ ዘለኹ። ምክንያቱ ስነ ጥበብ ሃገርና የቃልስ፣ ስነ ጥበብ ሃገርና ንመንነት ይገልጽ። ኣዝዩ ኣነ ሓደ ካብቲ ቀንዲ ከተኩረሉ ዝደሊ ወይ ኣብኡ ዝኸውን ዝኾነ ይኹን ምትሕግጋዝ እውን ግቡኦይ ከበርክተሉ ዝደሊ ስለ ዝኾነ እውን ዘድልየኒ ንብረት፣ ዘድልየና ንብረት ኣነን ብፆተይን ኩሉ ግዜ ሒዝና መፂና ኣብኡ ንሰርሕ ኢና ማለት እዩ። ስለዚ ኩሉ ኤርትራዊ ይስተ ይኹን ዓብዪ ይኹን ኣብዚ ተቐሪቡ ዘሎ መደብ ኩሉ ሰብ ክሳተፍ እሞ ኬድካ ኬድካ እውን ትርጉም ናይዚ መደብ እዚ ተረዲእና ኬድካ ኬድካ እውን ዝዓበየ ፕሮግራማት እንዳሓዝካ እውን ዝዓበየ ናይ ገዛእ ርእሱ ናይ ፌስቲቫል ዝመስል ዓቢ ነገር ጌርካ ነቲ ዘሎ ኣብ ሃገርና ሕፅረታት ንምምላእ ነቲ ናይ ስነ ጥበብ ናይ ሃገርና ምትስሳእ ክፀዓር እዩ እቲ ዘሎ መደብ፣ እቲ ዘሎ ሓሳብ ማለት እዩ። ስለዚ ኩልና ጉዳይ ናይ ስነ ጥበብ፣ ጉዳይ ናይ ባህላዊ ኣተሓሕዛና ብግቡእ ተረዲእና ኣብ ዲያስፖራ ዘለና ኣብ ክንዲ ንሶም ደፍርይዎ ጥራሕ ክንርኢ ምቅድዳም፣ ንሶም ጥዑይ ስራሕ ከፍርዩ ድማ ንሕና ግቡእና ምግባር ኣብ ምትሕግጋዝ ቀዳሞት ክንስራዕ ክንክእል ኣለና። ስለዚ ንሕና እቲ ኣብ ዲያስፖራ ኮይና ኣብ ሰሜን ኣሜሪካ ኮይና ንገብሮ ዘለና ዋላ እውን ኣይትሳተፍ፣ ነቲ ዝግበር ዘሎ ደገፍ፣ ደገፍካ ንኸተርኢ ምእንቲ ብዝተፈላለየ መንገዲ ናብቲ ናይ ሶም ዝገብርዎ ዘለዉ ወይ ናብቲ ወደብቲ ነቲ ዝከኣለካ ዓቕምኻ ምብርካት ጽቡቕ ኮይኑ ይስምዓኒ ኣነ። ምኽንያቱ ኣብ መወዳእትኡ ተሓጋጊዝካ ተባራሪኻ እትገብሮ ነገር ኣዝዩ ዓቢ ነገር ክኸውን ማለት እዩ። ውጽኢቱ ኸዓ ሓደ ዓቢ ነገር ይኸውን ማለት እዩ። ስለዚ ነዚ ብምባል ኢና ንሕና ተበጊስና ዘለና እሞ ኩሉ ሰብ ነዚ ፈሊጡ ድማ ኣብዚ ናይ ጽባሕ ናይ ሲያትል ኣብ ዝግበር ዘሎ ናይ ኣርቲስት ፎር ኤርትራ ዝግበር ዘሎ ምዝንጋዓት ኩሉ ክርከብ ማለት እዩ። ስለዚ ርሑቅ ከይኮትኩ ብሓጺሩ ገና ካብ ናተይ ታሪኽ እውን እንድሕር ክዛረብ ተደኣ ኮይነ፣ ገና ብቑል ከይበልኩ ንእሽተይ ህፃን ከለኹ ስነ ጥበብ ናይ በዓል ፍሒራ፣ ስነ ጥበብ ናይ በዓል ዓበይቲ ስነ ጥበበኛታት፣ በዓል ጓል ኣንከረ ይኹን በዓል ወዲ ትኹል ይኹን ኩሎም እዞም ዓበይቲ ስነ ጥበበኛታት ኣብ ሰውራ ደፍርይዎ ዝነበሩ ብልክዕ ንሱ ኣብ ልበይ ሓደ ሃገራውነት እትይለይ ማለት እዩ። ብልክዕ ንሱ ንኸማይን ንኸምዚ ኸማይን ኤርትራውያን ኣብቲ ግዜ እቲ ህፃውንቲ ዝነበሩ እውን እቲ ስነ ጥበብ እቲ ኣብ ልብና ወይ ኣብ ናትና ስምዒት ሓደ ዓቢ ተራ ተፃዊቱ እዩ። ስለዚ እዚ ከምዚ ዓይነት ታሪኻት ወይ ናይ ፍቕራዊ እውን ደሓን ናተይሲ ኣብ ናይ ሰውራ ጥራሕ ኩሉ ግዜ ስለ ዘድህብ እያ እምበር ዋላ ኣብ ናይ ፍቕራዊ ደርፍታት መፂኻ፣ ኣብ ናይ ባህላዊ ደርፍታት መፂኻ እውን ብግቡእ እቲ ዝሓሸ ማለተይሲ መንገዲ ክትሕልፈሉ ትኽእል እዚ ናይ ስነ ጥበበኛታት እዩ። ስለዚ ኣብ ናይ ባህላዊ ኣብ ዝተፈላለዩ ናይ ብሄራት ዝግበር ብመንገዲ ስነ ጥበብ እዩ። ስነ ጥበብ ማዕረ ክንደይ ፓወር ከም ዘለዎ ዝኾነ ይኹን ሰብ ኣይስሕቶን እዩ ማለት እዩ። ስለዚ ኣብዚ ንሕና ንገብሮ ዘለና ብልክዕ ኩሉ ሰብ ነዚ ጉዳይ እዚ ሓደ ዓቢ ነገር ምዃኑ ተረዲኡ ንስነ ጥበብ ናይ ሃገርና እውን ብዓቢኡ ነቲ ብሰንኪ መግዛእቲ ተሃስዩ ዝጸንሐ ናይ ስነ ጥበብ ኣካይዳና ይኹን ንዑ ሕጂ ኣብ ዝሓሸ ባይታ ከለና ከመይ ጌርና ኣብ ቅድሚት ንሰርዖ? ኣብ ቅድሚት ንሰርዖ ማለት ክብል ከለኹ ኣብ ቅድሚት ናይ ዓለም ንሰርዖ። ስለዚ ኣብቲ ናይ ኣኼባ ንገብሮ እውን ናይ ኣርቲስት ፎር ኤርትራ ኣኼባ ንገብሮ እውን ኣብ ክንዲ ንፈስቲቫል ጥራሕ ተጸቢኻ ስነ ጥበበኛታት ካብ ኤርትራ ምምጻእ ጥራሕ ዘይኮነ ሓደ ካብቲ ባዕሉ ሜሮን እውን ከም ሓሳብ ንዓይ ዝነገረኒ ሜሮን ወዲ ዘማች እንታይ እዩ ዝብል፣ ኩሉ ግዜ ናይ ፌስቲቪቲ ወይ ናይ ፌስቲቫላት ናይ ዓለም ክህሉ ከሎ እዚ ውዳቤታት እዚ ከምጾም ክኽእል ኣለዎ። እዚ ውዳቤታት እዚ ሓደ ባይታ ክፈጥረሎም ክኽእል ኣለዎ። ስለዚ ኣብ ናይ ዓለም ተወዳዲርና ከዓ ዝበለጸ ክብረትናን ታሪኽናን ንላለየሉ መንገዲ ስለ ዝኸውን ነዚ ዕድላት እዚ ክንፈጥር እውን ብዙሕ ግዜ ተዘራሪብና ኢና። ሰርሑሉ እዮም። በዓል ዓወት፣ በዓል ኣርኣያ፣ በዓል ላይነ ማለት እዩ። ኣብ ዝሓሸ ባይታ ከብፅሕዎ ፅዕሩ ኣለዉ። ስለዚ ንሕና ከዓ ኣብ ጎኖም ኮይና ነዚ ጉዳይ እዚ፣ እዚ መንግስቲ ዝፈልጦም፣ ህዝቢ ዝፈልጦም ዝገብርዎ ዘለዉ ኣብ ጎኖም ጠጠው ኢልና ክነብሎ ማለት እዩ። ብዝኾነ ኣብ ሙሉእ ዓለም ኮንኩም ትከታተሉ፣ እዝንኹም ከፊትኩም ትሰምዑኒ ዘለኹም ኤርትራውያን እውን ኣለኹም። እዚ ጉዳይ እዚ ሲ ንምንታይ ኣብ ካልእ ዓለም፣ ኣብ ካናዳ ድዩ ኣብ ኤሮጳ ድዩ ደይልሕም ዝብል ኣርእስታት ኬድካ ኬድካ ናብኡ ንምብጻሕ እዩ ማለት እዩ። ስለዚ ተወፍዮም ይሰርሑ ኣለዉ። ሓንቲ ፔኒ ኣታዊ የብሎምን። ካባይ ጀሚርካ እውን ሓንቲ ፔኒ ኣታዊ የብልናን። ግን ተወፊና ነዚ ጉዳይ እዚ ክንዕወተሉ እሞ ነፍሲ ወከፍ ሳንቲም ከዓ ከይዳ ከይዳ ከዓ ሓደ ዝሓሸ ለውጢ ኣብ ስነ ጥበብ ናይ ሃገርና ንምምጻእ ዝብል ኣርእስቲ ስለ ዝኾነ ናብኡ ከዓ ክንከይድ ስለ ዘለና ነዚ ጉዳይ እዚ ኩላትና ክንጽዕረሉ ኣለና ማለት እዩ። ህዝቢ ከዓ ኩሉ ግዜ በታ ትከኣሎ ኣብ ዝኾነ ይኹን ዓለም ሃልዩ ነዚ ጉዳይ እዚ ብግቡእ ክከታተሎ፣ ነዚ ጉዳይ እዚ ክሳተፎ እየ ሎማዓንቲ መፅየ ዘለኹ ማለት እዩ። ስለዚ እቲ ውዳበታት ናይዚ ኣዝዩ ዘሐጉስ እዩ፣ ኣዝዩ ስጡም እዩ። ኣብ ኤውሮጳ ኮይኖም ኣብ ዝተፈላለየ ኮይኖም እውን ብውሽጢ ይዘራረብሉ እዮም። ኩሉ ግዜ ደኺምና ከይበሉ እውን ይሰርሑሉ እዮም። ብዘይ ቃል ዓለም ክነግረኩም ኣነ። ምኽንያቱ ኩሉ ግዜ ኣብ ክንዲ ምዝራብ ጥራሕ ብኣክሽን ሓደ ነገር ክትገብር እዩ እቲ ዝሓሸ ነገር። ስለዚ ከምኡ ካብ ኮነ እዚ ዕድል እዚ ተኸፊቱ ኣሎ። ጽባሕ ንግሆ ካልእ ዕድል ከምኡታት ክፍጠር እዩ። ዋላ ሓንቲ ፍቓድ ዘድልዮ ኣይኮነ፣ ገለ ኣይኮነ። እዚ ጉዳይ እዚ ግዜኦም ሰዊኦም ዝሰርሑ መንእሰያት ኣለዉ። ግዜኦም ሰዊኦም፣ ቅድሚ ሕጂ እውን፣ እዚ ኣርኣያ ዝብለኩም ኣዝዩ ሓያል ሰብ እዩ። ኣብ ናይ ዕውራን ይኹን ኣብ ናይ ጽሙማን ኣዝዩ ብዙሕ ኣበርክቶ ዝገበረ ሰብ እዩ። ናይ ብሓቂ ሕጂ ኸኣ ኣብዚ ኸኣ ኣካል ናይቲ ውዳበታት ኮይኑ ዝሰርሕ ኣሎ ማለት እዩ። ስለዚ ኩላትና ኸኣ ኣብ ናይ ግብሪ ስራሕ ቀዳሞት ክንከውን እየ ሎማዓንቲ ክላቦ መጽየ። ነዚ ኣብ ሲያትል ዝግበር ዘሎ ዕላምኡ እንታይ ምዃኑ ተረዲእና፣ ኣብ ጎኒ እዞም ስነ ጥበበኛታት፣ ኣብ ጎኒ እዞም ኣካላት ናይዚ ውዳበታት ኮይና ኩላትና ተሳትፎና ክንረጋግጽ እየ ሎማዓንቲ ክጽውዕ ዝደሊ። ብጣዕሚ እየ ዘመስግነኩም። በዚ ኮይኑ በቲ ወልካም፣ ብደሓን ምጹ ኩላትኩም። ዲሰምበር ዕለት 6ን ዕለት 7ን ኣብ ሲያትል የራኽበና። ከምዚኣ እያ ዘላ ሎብ ዘበን። ኣብ ትቕጽል መደብ ስጋብ ንራኸብ፣ ደሓን ቀንዩ። ቻው። Choose your own path. Learn the way. Learn the way to be a nation that can build its own identity, its own everything, all resources. Self-reliant is a beautiful thing. Eritrea, are you with me? Are you with me? Children of the world, children of Africa, children of the world, children of Africa, yeah. I know what I'm saying. African children, rise up. You got to keep the children mind wind up. It's time to take control. You got to look up and stand tall. Self-reliance the way to go. 'Cause these are the words you must know. Looking for a better tomorrow. 'Cause they don't have to feel no more sorrow. But I know they still fighting for the motherless children of ኣርክቦ ጅግና ንተዓለማይ ዶባትካ ሓሉ ካብዞም ተዃሉ ንወደምባ ደምስሰንባ። ክብርን ሞገስን ይግባኣኩም እዩ። ስነ ጥበባውያን ኣብ ሓደ ብምርዓምኩም፣ ደኺምና ረብሪብና ከይበልኩም ተወፋይነትኩም ብምርግጋጽኩም፣ ሓፋሽ ብሃንቀውታ ይጽበ ኣሎ ንዓኹም፣ ሱታፊኡ ከረጋግጽ ክኸውን ኣላይ ጸገምኩም። ኤምባሲ ሃገረ ኤርትራ፣ ሴኪሪቲ፣ ውዳበታትና፣ ማሕበረኮም ECC፣ YPFDJ፣ ደቂ ኣንስትዮ፣ መንእሰያት፣ ንብምሉኡ ኣብዚ መደብ ዝተሳተፈ ምስጋና። ንዓመታ እዚ መደብ እዚ ኣብ ሲያትል 2024 ኣብ ሃገረ ሲያትል ክካየድ እዩ። ዕዉት ክኾነልና እዩ። ክሳብ ሽዑ ድማ ዕድመን ጥዕናን። ኦራሊክ የበሳ ፍልፍል ሰለሙና ሳቡር ሰዓዲ ጀራዊ ናዊና ብሕርሻ ዝነብር ሓረስታይ ህዝብና ፍርያት ምቁር ለምለም እዩ መሬትና። ሰቲት ማእከል ኣየር ምችቲ ክትነብራ ከሪም ዒላ በርዒድ መከላ ስዖርቶላ ውቅብቲ ከረና ባርካ ትሰግረላ መጻብብ ጎማ። ዝሮሞ ሃገርካ ካብ ምንጪ ዓንዘባ፣ ሃብታም ብተፈጥሮ ዓድዋ ይዝርባ፣ በዓልቲ ዓበይቲ ብራና ዓበይቲ ታባ፣ ትሽዓተ ጌራ ተባዒል ህዝባ። ንጠምት ንደቡብ ጎቦ እምባሴራ፣ ለምለም ዓሚቕ መሬት ጎላጉል ናይ ዓላ፣ ጀራሪም ዓይኒ ጎላጉል ሆደሞ፣ ስቡሕ ለምለም መሬት ገዛውቲ ህድሞ። ጎላጉል ጸለማ ደገ ጅዋ ሰራይን፣ መረብላይ ዝዓደይ ደንበላት ወሓይን፣ ብተፈጥሮ ሃብታም ዓዲ ይኹመሮ፣ ሓረስታይ ሃገርና ሓሪሱ ይዘርእ። ጉሮሞ ሃገርካ ኣብ መብጽዓ ዘባ፣ ሃብታም ብተፈጥሮ ዓድዋ ይዝባ፣ በዓልቲ ዓበይቲ ብራና ዓበይቲ ታባ፣ ትሽዓተ ብሄራትና ተባዒልባ። ናይ ታሪኽ መጽሓፍቲ ናይ ብዙሕ ዘበናት፣ ኣድብሱ ሱራ ናይ ምዕባለ መሰረት፣ ዳህላክ ደሴት ኣብ ባሕሪ ዝርከብ፣ ቡሬ ባና ደንክል ምስ ወደብ ንዓሰብ። ነዞም ነዛ ዝኾነ ዘለዉ ዝሮሞ ሃገርካ ኣብ መሳዓ ዘባ፣ ሃብታም ብተፈጥሮ ዓድዋ ይዝርዋ፣ በዓልቲ ዓበይቲ ብራና ዓበይቲ ዛባ፣ ትሽዓተ ብሄራት ተባዕ ህዝባ። ብሓጋዝ ወሪድካ ዓንደብደብ። ርሑስ ዓመት ይግበረልና፣ ርሑስ ዓመት ይግበረልና፣ ርሑስ ዓመት ይኹነልና፣ ርሑስ ዓመት ይግበረልና። Thank you, man. Yeah, I just wanted to say, we'll do this quick in English as well. First and foremost, we want to thank our Eritrean embassy here in the state of Washington, D.C. And we want to thank the security that's been working really hard to make sure that we were safe. We want to thank you all, our security, and also our YPFDJ. And then I also want to say big thank you to our women. ምእንቲ ኩሉ ንዓኺ ኣሚንና፣ ምእንቲ ፍጥረት ንሳኺ ሓቢርና፣ ንዘንትእለት ንዓኺ መሪጽና፣ ንዘለኣለም ንሳኺ ሓቢርና፣ ንዘለኣለም፣ ንዘለኣለም ንዓኺ መሪጽና። እዚ መደብ እዚ ዕዉት ንክኸውን ዝገበሩ ትካላት ይኹኑ ውልቀ ሰባት ብምልኦም ብሽም ኣርቲስት ኦፍ ኤሪትሪያ ክቡር ምስጋና፣ ፍሉይ ምስጋና ንኦሜጋ ትራቨል ኤጀንሲ፣ ክሩብ ትራቨል ኤጀንሲ ክቡር ምስጋና የብጽሕ ኣሎ ኣርቲስት ኦፍ ኤሪትሪያ። ክቡራን ኣጋይሽ፣ ክቡራን ኣርቲስት፣ ብሉጻት ኣርቲስት ኣለውና፣ ዘይድገሙ፣ መተካእታ ዘይንረኽበሎም፣ ምሉእ ዕድሚኦም ካብ ግዜ ንእስነቶም ስጋብ ዝኣርጉ ንስነ ጥበብ መስዋእቲ ዋጋ ዝኸፈሉ ዓበይቲ ኣርቲስት ኣለውና። ነዚኦም ከኣ ግቡእ ክብሪ እዩ ዝግብኦም። ዶክትሬት እኳ ኣነ ክህቦም እንተዘይከኣልኩ፣ ግን የኽብሮም፣ ሌጀንድ ይብሎም። ዓበይቲ ስነ ጥበባውያን ዘይድገሙ፣ መተካእታ ዘይብሎም ከኣ ይብሎም። ካብቶም ዝዓበዩ፣ እቶም ዝነኣሱ፣ ካብቲ ሓደ እቲ ሓደ እንዳተወራረሰ፣ ግን ግዜ ምስ ከደ መተካእቶም ዶ ኮን ይህሉ ኢልካ ትሓስብ እሞ፣ ከምዚ ኣጋጣሚ ክርከብ ከሎ ከኣ ክብረትካ ትገልጸሎም፣ ዋላ ዓቢ ነገር ኣይትሃቦም፣ ግን ክብሪ ትህቦም። ኣብዚ ናይ ሎሚ ምሸት ናይ ኣርቲስት ኦፍ ኤሪትሪያ ፕሮግራምና ከኣ ንሓደ ዘይሕለል ኣርቲስት ንፉዕ ኣብ እግሪ ተኽሉ ንጥበብ ስጋብ ሕጂ ዘሳለዮ ዘሎ ክቡር ስነ ጥበባዊ ኣርቲስት ኦፍ ኤሪትሪያ ናይ ክብሪ ሽልማት ክህብ እዩ። መን ኮን ይኸውን እዚ ስነ ጥበባዊ? ንመን ኮን ትግብኦ ትኸውን? ንመን ትግብኦ? ንመን ትግብኦ? ዓሚ ኣብ ኦክላንድ ኣብ ዝነበረ ፕሮግራም፣ ኣብ ኦክላንድ ዝነበረ ጽምብል ሃይለ ገብሩ ተሸሊሙ እዩ። ሎሚ ዓመት ከኣ መጀመርያ ግን ነዛ ክብርቲ ህያብ ናይ ክቡር ስነ ጥበባዊ ዝህበለይ ክቡር ቤት ጽሕፈት ኣቶ ብርሃነን ክቡር ስነ ጥበባዊ ኣቶ ሃይለ ገብሩን ኣብዛ መድረኽ ክዕድሞም እየ። እቶም ነዛ ህያብ ዝህቡለይ እሞ ኣብዛ መድረኽ ይምጹ። ብኽብሪ ኢና ነኽብረካ ክቡር ስነ ጥበባዊ፣ ክቡር ስነ ጥበባዊ፣ ሌጀንድ፣ ሌጀንድ ስነ ጥበባዊ፣ ሌጀንድ ስነ ጥበባዊ ሓጎስ ብርሃነ። ሓጎስ ብርሃነ። ዋእ፣ እዚኣ ዓባይ ሰርፕራይዝ እያ። ኣይሓሰብኩዋን ነይረ። ኣነስ ስራሕ እየ ጸኒሐ እሞ ደንጉየዮም ኢለ እየ እናጎየኹ መጽየ። ግን ዘይሓሰብካዮ ሰርፕራይዝ። መጀመርያ ከመስግኖ ዝደሊ ዕድመን ጥዕናን ሂቡ ክሳዕ ሕጂ ዘጽንሓኒ ንእግዚኣብሔር፣ ንኹልና እውን ኣብዚኣ ዘራኸበና መጀመርያ ከነመስግኖ ንደሊ። ካብኡ ኸዓ፣ ካብኡ ቀጺሉ፣ እዚ ብልጫሲ ንበይነይ ኣይግባኣንን እዩ። ኩሉ ግዜ ክሰርሕ ከለኹ ምስዞም ኩሎም ሙዚቀኛታትን ኣርቲስትን ስለ ዝሰርሕ፣ እዚኣ እውን ናቶም ስለ ዝኾነት፣ ንዕኦም እውን ጣቕዒት ተድግኦም ንኩሎም ኣርቲስት። ሳልሳይ ናይ መጨረሻ ኸዓ ከነመስግኖም ደሊ፣ እዚ ኩሉ ንሕና ንገብሮ ብድሕሬኹም ዘለና ኣርቲስት ናባኻትኩም ናብ ህዝቢ ከነቕርቦ ከለና ንስኻትኩም ትገብርዎ ምድፍፋእ ናታትኩም ስለ ዝኾነ እቲ ሓይሊ እውን ንዓኻትኩም ከኣ ኣጣቕዒት ንዓኻትኩም። ስለዚ ነዛ ሃገር ኣርቲስታ ጥራይ ዘይኮነ ኩሉ ወዲ ሃገር ካብ መስዋእቲ ምድካም ኩሉ ስራሕ ናይ ኩሉ ሰብ ስለ ዝኾነ እዚ ንዓና በዚሑና እኳ ካብዚ ንላዕሊ ህይወቶም ዝኸፈሉ ስለ ዘለዉ ግን ስለዚ ካባኻትኩም ንጽበዮ ኩሉ ግዜ ምትብባዕኩም ኣይፈለየና። ግዜ ከይንወስደልኩም ኣብ ሙዚቃና ንከይድ።